ሰላም ክቡራት ተኸታተልቲ ዩትዩብ፣ ከመይ ጸኒሕኩም? ናይ ሎሚ ርእስትና ንቑሕ ኣእምሮ ንኽህልውካ ዝሕግዙ ሜላታት እዩ ክኸውን። ሓቢርና ንከታተል። ኣትሌታት ብዘለዎም ሓይሊ ሙሉእ ብሙሉእ ብምውፋይ ቀዳማይ ጥራይ ዘይኮነ ዝጸንሐ ክብረ ወሰን ክሰብሩ እዮም ዝጽዕሩ። ነዚ ዕላማ እዚ ክወቕዑ ድማ ብቑዕን ሓያልን ኣቃውማ ክውንኑ ለይትን መዓልትን ክጽዕሩ ይረኣዩ እዮም። ኣብ መወዳእታ ብጽዑቕ ልምምድ፣ ዘላቒ ብዝኾነ ዲስፕሊን፣ ብዘይሕለል ጻዕሪ ሸቶኦም ክወቕዑ ይረኣዩ። ሓንጎልና ንቑሕን ሓያልን ክኸውን ድማ ተመሳሳሊ ጻዕሪ ከም ዘድልዮ ክኢላታት ስነ ኣእምሮ ይዛረቡ። ኣእምራዊ ብቕዓት ክሳብ እቲ መጠኑ ክንጥቀመሉ ምስ እንኽእል፣ ሓያሎ ግድላትን ዕድላትን ክንፈትሕ ዝኽእል ንጡፍ ንቑሕን ኣእምሮ ክህልወና ይኽእል። ንቑሕ ኣእምሮ እንተለና ድማ ቀልጢፍና ግብረ መልሲ ንህብ፣ ቀልጢፍና ንሓስብ፣ ቀልጢፍና ነገራት ክነለሊ ንኽእል። ገለ ካብቶም ንኣእምሮና ንቑሕ ክኸውን ዝሕግዙ ሜላታት ክንርኢ። ቀዳማይ፣ መዓልታዊ ናይ ምንባብ ልምዲ ምውናን። ኣእምሮና ንቑሕ ካብ ዝገብር እቲ ዝዓበየ ሜላ ምንባብ እዩ። ምንባብ ንኣእምሮና ከም ዝንቀሳቐስ ይገብሮ። ብተወሳኺ ዝተፈላለዩ ፍልጠታት ንኽንቀስም ይሕግዞ። ኣብዚ ንንባብ እትመርጾ መጻሕፍቲ ኣብ ክንዲ ሓደ ዓይነት ልብ ወለድ፣ ናይ ታሪኽ፣ ናይ ስነ ፍልጠት፣ ካልእ ዓውድታት ዘጠቓለለ ክኸውን ይምረጽ። እተንብቦም መጻሕፍቲ ንዝተፈላለዩ ቋንቋታት ዓለምና ዘማዕብሉ ክኾኑ እውን ኣገዳሲ እዩ። ካልኣይ፣ ካብቲ እትኽእሎ ተጓዓዝ። ክሳብቲ ትኽእሎ ተጓዓዝ። ናብ ዝተፈላለዩ ከባቢታት፣ ዞባታት ወይ እውን ሃገራት ምንቅስቓስ ምስ ባህልን ልምድታትን ዝተፈላለዩ ሰባት ክትላለ ዝሕግዝ ኣገባብ ብምዃኑ ኣእምሮኻ ንቑሕን ፈጣንን ንክኸውን ዘለዎ ተራ ልዑል እዩ። ናብ ከምዚ ቦታ ክጓዓዝ እየ፣ ኣብኡ ከምዚ ክገብር እየ፣ ናብኡ ንምኻድ እዝን ካልእን የድልየኒ ወዘተ ኢልካ መደብ ኣውጽእ። ከምዚ ብምግባርካ ከኣ ኣእምሮኻ ንጡፍ ከም ዝኸውን እዩ ዝገብሮ። ኣብ ጉዕዞኻ ምስ ዝተፈላለዩ ሰባት ተላሊኻ ሓሳብ ንሓሳብ ክትለዋወጥ ፈትን። ሓያሎ ንብልሒ ኣእምሮኻ ዘዛይድ ፍልጠት ክትረክብ ትኽእል ኢኻ። ሳልሳይ፣ ኣዚኻ ትኩርን ተዓዛብን መስተውዓልን ኩን። ኣእምሮኻ ንቑሕ ክኸውን ምስ እትደሊ፣ እቲ ቀዳማይ ነጥቢ ከባቢኻ ኣተኲርካ ተዓዘብ። ናይ ምልላይ ዓቕምኻ ሓያል ክኸውን ይግባእ። ብዕላማ ምንቅስቓስ ኣዘውትር። ኣብ ከባቢኻ ንዘሎ ነገራት ተዓዚብካ ኣስተማቒርካ ናብ ጥቕምኻ እተውዕሎ ኣገባብ ኣናዲ። ከባቢኻ ከመይ ከም ዝመስል ኣለልዮ፣ ኣስተማቕሮ። ብዕምቆት ኣስተንፍስ። ብተደጋጋሚ ኣብ ስርዓተ ኣተናፍሳኻ ግቡእ ኣቓልቦ ብምግባር ኣብ ጽምው ዝበለ ቦታ ኮይንካ ብተደጋጋሚ ክተስተንፍስ ፈትን። ብተወሳኺ ንኹሎም ናይ ስምዒት ህዋሳትካ ኣስተብህለሎም። ናይ ንግሆ ዝሰተኻያ ቡን ወይ ሻሂ ከመይ ትጥዕም ነይራ ኢልካ ተመራመር። ራብዓይ፣ ምስ ሓያላትን ፈጣናትን ሰባት ዝምድና ይሃልኻ። ከምቲ ሓጺን ንሓጺን የብልዖ ዝበሃል፣ ንፉዕ ምስ ንፉዕ እንተኸይዱ ዘይነፍዓሉ ምኽንያት የለን። ኣእምሮኣዊ ንቕሓት ምስ ፈላጣት ሰባት ብእተካይዶ ዝርርብ ዝምዕብል፣ ካብ ፈላጣት ሰባት ፍልጠት ንምኽሳብ ሓያሎ መንገድታት ክንጥቀም ይከኣል እዩ። ምስኣቶም ዝምድና ብምምስራት፣ ካብቲ ዝገብርዎ ዕላላት ፍልጠት ንምኽሳብ ኣእምሮኻ ክተንቅሕ ይከኣል እዩ። ንሳቶም ዝጸሓፍዎ መጽሓፍቲ ብምንባብ እውን ፍልጠትካ ክተዕብን ኣእምሮኻ ክተንቅሕን ይከኣል እዩ። ሓምሻይ፣ ሓሳባትካ ንምግላጽ ድሉው ኩን። ሓደ ቀባኢ ቅብኣ ብምድላው ሓሳባቱ ክገልጽ ይኽእል እዩ። ሓደ ሙዚቀኛ ድማ ደርፊ ተጠቂሙ ድልየቱ ክዛረብ ይኽእል እዩ። ንሕና ኸ ከመይ ድልየታትና ንገልጽ እንተ ኢልና፣ ግቡእን ምዕሩይን ቃላት ተጠቂምና እዩ ዝኸውን እቲ መልሱ። ግና ብቃላት ድሌትና ንምግላጽ ክንጽገም ንርአ ዶ? ብዘረባ ወይ ብጽሑፍ ሓሳባትና ምግላጽ ክንሽገር ንቡር እዩ። እንተኾነ ብተደጋጋሚ ልምድ ከም ዝከኣል ክንዝንግዕ የብልናን። ንፉዕ ጸሓፋይ ወይ ተዛራቢ፣ ይቕሬታ፣ ንፉዕ ተዛራባይ ወይ ጸሓፋይ ምዃን ኣብ ዝህልወካ ድምር ሓሳብ ወይ ፍልጠት ልምምድ ዝምርኮስ ብምዃኑ፣ ቀጻሊ ምንባብ ኣእምሮኻ ንቑሕን ንጡፍን ከም ዝገብሮ ዘክር። ሻድሻይ፣ ኣመጋግባኻ ብስርዓት ክኸውን ይግባእ። ከይሃዳእካ ወይ እውን ካልእ ንጥፈታት እናካየድካ እትምገቦ መግቢ ኩሉ ግዜ ጣዕሙ ክተስተማቕሮን ክትዓግበሉን ኣጸጋሚ እዩ። ኣብ ገለ ኩነታት እውን ልዕሊ ንቡር ክትምገብ ይገብረካ። ስለዚ ክትምገብ እንከለኻ ኣብ ካልኦት ንጥፈታት ክትህሉ የብልካን። ምሉእ ኣድህቦኻ ኣብ መግቢ ጥራይ ክኸውን ኣለዎ። ህድእ ኢልካ ብምምጋብ ኣእምሮኻ ንጣዕሚ ናይቲ መግቢ ንኸለልዮ ዝሕግዝ ብምዃኑ ኣብ ንቕሓት ኣእምሮ ልዑል ተራ እዩ ዘለዎ። ሻብዓይ፣ ኣብ መንጎ ካብን ናብን ስራሕካ ንዝተወሰነ ደቓይቕ ዕረፍቲ ክትገብር ይግባእ። ኣብ ሓደ ስራሕ ጸኒሕካ ናብቲ ካልእ ብዘይ ዕረፍቲ ክትሰግር እንከለኻ ንንቕሓት ኣእምሮና ከም ዘጉድሎ እዮም ክኢላታት ዝገልጹ። ብኡ ኣቢሉ ድማ ብጸቕጢ ኣእምሮ ተጠቃዒ ይገብረና። ኣብ መንጎ ስራሕካ እውን ዕረፍቲ ኣገዳሲ እዩ። ሸበድበድ በሃላይ ክትከውን ኣይግባኣካን። ንኣብነት ቴሌፎን ተደዊልካ ኣብ ክንዲ ተቐላጢፍካ ተልዕላ፣ ናይ ካልኢታት ዕረፍቲ ወሲድካ መን ደዊሉ፣ እንታይ ደልዩ፣ ወዘተ ዝብሉ ሕቶታት ንኣእምሮኻ ክትቕርበሉ ተመራጺ እዩ። ምንጪ ሪደርስ ዲገስት። የቐንየለይ ምሳይ ዝጸናሕኩም። I hope ተረዲእኩም ክኸውን ተስፋ ይገብር። ሰሰናዩ።